ዓበይቲ ሕልምታት ኣለውኻ ንዓወትካ ብሕልምኻ ትርእኻ ነቲ ትደልየ ህይወት ንጹር ጌርካ ብምስኣልካ ዳርጋ ክውን ዝኾነ ይመስለካ ግናኸ ነቲ ስራሕ ክትሰርሖ ምስ ተሓስብ ትጭበጥ ምስምሳት ተብዝሕ ግዜ ኸለካ ካልእ ግዜ ትጽበህ ትሰላቾ ንገዛእ ርእስኻ ድማ ጽባሕ ክገብሬ እናበልካ ተሽካዕልሎ እቲ ምእንቲ ርእሳ ትወግሕ ጽባሕ ትመጽእ እሞ ነቲ ነገር ደጊምካ ንኻልእ ጽባሕ ትሰጋግሮ ኣይግረምካ ኣብዚ ዕንክሊል ህይወት በይንኻ ይኮንካን ዘለኻ ልክዕ ከማኻ ዝበሉ ሕልምን ዓቕምን ዘለዎም ግናኸ ዝሰነፉ ብሓሳባት ዝመልኡ ግናኸ ካብ ዘለዎ ክንቀሳቐሱ ዘይከኣሉ ሰባት ኣዝዮም ብዙሓት እዮም እቲ ዝኸፍአ ክፋል ናይ ዝባህሪ ካብቲ ዘለኻዮ ንላዕሊ ክትገብር ከም ትኽእል ትፈልጥ ኢኻ ዓቕምኻ ብንጹር ትፈልጦ ኢኻ ንገዛእ ርእስኻ መሊኽካ ክትንቀሳቐስ ግን ኣይትኽእልን ዘለኻ እዚ ብዛዕባ ሕማቕ ሰብ ምዃን ኣይኮነን በሊሕ ዘይምዃን ወይ ድማ ክእለት ዘይምህላው እውን ኣይኮነን እዚ ጉዳይ ብዛዕባ ስነ ኣእምሮ እዩ ብዛዕባ እቶም ኣእምሮኻ ምስ ግዜ ዝሃነጾም ሕማቓት ልማዳት እዩ እቲ ዘሐጉስ ነገር ግን ሓደ ነገር ብመስርሕ ተተሃኒጹ ክቕየር ዝኽእል እውን እዩ እዚ ንምግባር ግን ፈለማ ኣብ ውሽጢ ኣእምሮኻ እንታይ ይፍጸም ከም ዘሎ ኣነጺርካ ክትርዳእ ኣለካ ስለምንታይ ከምዚ ዝኾንካ ብጋህዲ ክትርኢ ኣለካ ድሕሪ እዚ ሓደ ወሳኒ ነገር ክትገብር ኣለካ ድሉው ምዃንካን ዘይምዃንካን ሓንሳብ ንመወዳእታን ክትውስን ኢኻ ንምጅማር ዝኣክል ኣብዚ ሕጂ ሰዓት ህይወትካ ብልክዕ ከመይ ይመስል ከም ዘሎ ስእሊ ክስእለልካ ክፍትን ብጽቡቓት ሓሳባት ትበራበር ሎሚ እታ መዓልቲ እያ ሎሚ እዩ እቲ መቐይሮ ሓደ ኢለ ክጅመሮ ዘለኒ ሎሚ እቲ ፕሮጀክት ክሰርሕ እየ ሎሚ ናብ ዕላማይ ቀዳማይ ስጉምቲ ክስድር እየ ወዘተ እናበልካ ትሓስብ ግናኸ ስልክኻ ተውፅእ ሒደት ደቓይቕ ኣብኡ ትሕልፍ እተን ውሕዳት ደቓይቕ ናብ ሰዓታት ይቕየራ ክስወጠካ ከሎ ፍርቂ መዓልቲ ሓሊፉ ጸንሐካ ድሕሪ ምሳሕ ክጅምር እየ ትብል ምሳሕ ይመጽእ ይሓልፍ ይደኽመካ ድሌትካ ይጠፍኣካ ትሰላቾ ብዝያዳ ሓያል ወኒ ጽባሕ ክጅምር እየ ትብል እንደገና እቲ ዕለት ድማ በዚ መስርሕ ቀጻሊ ይደጋገም ምሸት ኣብ ዓራትካ ግንብው ክትብል ከለኻ ናይ በደለኛ ስምዒት ይስማዓካ ብርእስኻ ትሓፍር ካልእ መዓልቲ ከም ዘባኽንካ ድማ ትፈልጥ ጽባሕ ፍልይ ዝበለት ክትከውን እያ ንርእስኻ ካልእ ቃል ተኣትወላ ኣብ ርእስኻ መደባት ተውፅእ ንሓፂር እዋን ኩትር ድሌት ይስማዓካ ግናኸ ጽባሕ ክትመጽእ ከላ እቲ ድሌት ይጠፍእ እሞ መሊስካ ናብቲ ስልኪ ምጥውዋቕ ምስ ኣዕሩኽትኻ ምስታይ ኮፍ ኢልካ ምዕላል ካብ ስራሕ ምህዳምን ነቲ ክትገብሮ ዝግባእካ ነገር ገዲፍካ ካልእ ዝኾነን ዘይኮነን ነገርና ምግባርን ትምለስ እዚ ልማድ እዚ ንኣዋርሕ ምናልባት እውን ንዓመታት ክቕጽል ጸኒሕሎ ንስኻ ድማ መዓስ ክቕየር ኢልካ ክትሓስብን ክትሳቐቕን ጀሚርካ ኣለኻ ሎሚ ኣብ ኣእምሮኻ እንታይ ይፍጸም ከም ዘሎ እምበኣር እንሆ ኣብ ቀጻሊ ዝኾነ ውሽጣዊ ግጭት ኢኻ ትነብር ዘለኻ እቲ ሓደ ክፋል ኣእምሮኻ ዓበይቲ ነገራት ክጭብጥ ይደሊ እዚ ክፋል ዓበይቲ ሕልምታት ይሓልም ሽቶታት የቐምጥ ዓወት እውን ይስእል እቲ ካልእ ክፋል ግን ብኣንጻሩ ካብ ዘይምችው ኩነታት ክሃድም ይደሊ እዚ ክፋል እዚ ርግኣት ዕረፍቲ ይደሊ ካብ ውድቀት ምንጻግን ጻዕርን ሃለኽለኽን ክከላኸለልካ ይደሊ ስለዚ ኣብዚ ሕጂ ሰዓት እዚ ምፍታን ምውዳቕ ዘፍርሖ ዕረፍቲ ዝደሊ ክፋል ኣእምሮኻዩ ዝዕወተልካ ዘሎ እዚ ንስኻ ድኹም ስለ ዝኾንካ ኣይኮነን ግናኸ ኣእምሮኻ ካብ ስቓይ ክሃድም ባህታ ክደልን ብመስርሕ ስለ ዝተሃንጸ እዩ እዚ መሰረታዊ ጸገም ብቐሊሉ ብተረጋጋሚ መስርሕ ክቕየር ዝኽእል ስነ ኣእምሮ ወዲ ሰብ እዩ ብዛዕባ ዕላማታትካ ክትሰርሕ ክትሓስብ ከለኻ ኣእምሮኻ ከም ሓደጋ ገይሩ እዩ ዝርኦ ነቲ ጻዕሪ ይርኢ ዘይርጉጽነት ይርኢ ውድቀት ክመጽእ ከም ዝኽእል ይርኢ ኣእምሮኻ ድማ ካብዞም ነገራት ሓደ እኳ ይፈቱን ስለዚ ዝቐለለ ኣማራጺ የቕርበልካ ኣብ ስልክኻ ተዘናጋዕ ቪድዮታት ርአ ጸወታታት ተጻወት መስተ ስተ ብሓፈሻ ጽቡቕ ዝስማዓካ ነገር ግበር ዝብል ትእዛዝ የመሓላልፈልካ እዚ ምስ ገበርካ ድማ ኣእምሮኻ ብዶፓሚን ዓስብኻ ይህበካ ንግዚኡ ጽቡቕ ከም ዝስማዓካ ይገብር እቲ ዘይምችው ስምዒት ይጠፍእ ኣእምሮኻ ድማ ካብ ሽቶታትካ ምህዳም ጽቡቕ ከም ዝስማዓካ ይመሃር ይላመድ ስለዚ ካብኡ ክትሃድም ምትብብዑ ይቕጽል እዚ ስንፍና ኣይኮነን እዚ ናይ ህይወት ምዕቃብ ሰርቫይቫል ሞድ ኩነታት እዩ ኣእምሮኻ ዝከላኸለልካ ዘሎ እዩ ዝመስሎ ዘሎ ይኹን ግን
ولاكوا أمرها كابتناي حصير أوان زي متشونت ككرخلل كان تغالى نتناي نويح أوان حقوسكا يسرقون يفشلون يزلو كابشتوتاتكا زهدم كالو معالتي من تختعوت مسناخلات مقفات زي كونه بأنصارو ناي مهدام لماد تهنص الله مالتيو كاب سقمتن العلي عرفت زمرص كالو معالتي حلمتاتكا واغا خمزي يبلوم نأمرها تمهرو لها مالتيو كل جزء مشت أبعارات جنبويلكا ناي بدلنيا سمعت تسمعكا خلو دما اتأخل ويبقع كم زي كون كازجلس أمنات كتحيلون كتترنعون تجدد إذا خنتات بزقت سأل قصري بقللو بردقيلكا كسبر زي كيل كتسالي تماساسالي عين كلا لزخونة عودت تفتر حجي انت يتحسب كم زلها خنقركا نسخة نبعود زمرح بهاري وي ديسيبلين كم زي بالكا تحسب لها وتم عودات السبات نسخة زي بالكا فولي بهاري كم زلوهم تحسب توسخ دليت وي موتيفيشن تزلوكا كل نجر متغير لك تحسب جناخه نجرات كم يكونوا يصرحوا دليت سمعيتات يمصوني حالفون هوت قبل على دليت كتانصو اي تخيلن زياده حيال نجر يزليكا ودابه يدليكا سرعتات يدليكا ديسيبلين كولدت كازمص كم زي كونه جناخه بناش وسانيتات معالتاو زهنص نجر مخانو كتردا عليكا كاله كتغاطمو زلكا نجر دما فصماونتيو perfection نسخه نعوت بتعمي نصر زخونه سئل سلازلكا كابو زتحته كله كمودقت يسمعكا سلاز دما تتصبى لها فصم مدب كتاب زهلوكا تتصبى كل ودو كل نصف كل صفوف كتاب سمعكا تتصبى كونتات مچو كتاب زخون تتصبى غناخه فصم زبحال نجر كتو يمصئن ودو زبحال نجر اي مصئن مچو كونتات اي فطرن نسخه تصبى خلخا دما هيوت كتحلفيا فصمنت بزعبا العلم عقن مهلاو يكونن فصمنت فرهي بلوصنت تخدينو زمص نجر يو ازي حدا كابت حدغنيا عمرها فصيمكا كيتجمر زهبكا مسمس قصر حدا مدنزازيو مغنياتو انت زي جميركا فصيمكا كتودق اي تخدنيخا بزعبا حدا نجر نصر كغبرلكا نسخه حجي تفرعي غزلخا انت فتينكامو انت زي تعود كازبل فرحلكا منالبات كمت زحسبكايو فولي انت زي كونكا حساباتكا كمت زمسلكا صبق انت زي كونخه نتحلمو نجرات كتغبرو عام خمزي بلكا كيكون نابلكا تسقع لها نزو كل حق زي كتغطمو كم زلكا سلتفلت دما تفرح لها امبار اذا فرح زيو زسنفكا كاب حلمها متغبار زغونا دبكان زلو نحلمها كاب متغبار ابت حلمي وي دما فانتازي كتنبر يقلل ابتني حقني عالم كيف تنكايو كتحلم كتمدب كتسئل يقلل مغنياتو كساب زي فتنكايو تزدلكو متعود كنيره إلكا خطعمن تخيليخا جناخه أو وشتخا اتأمنت بارو مخانو تفولتيخا أبزخ تردوز قبعكا نجر ودكت تتصاررني عوت هيكونن سقمت زي موساد إن أكشن إيو تتصاررني عوت كتودق كاللخا قال نجر تمهاريخا ولا حانت خي قبركا كترف كاللخا جن ولا حانتي تمهارن كله اتنسخا تدنقو عود سب نسخا كابز فتن كان لعلي بزح قزي وديغيو اتفل اللي جن نساتهم من قصقاس قتيلهم موداق من تسع كم زلو امينهم فصم زي كونه سقم توسيدهم ودو دلونت كي تصبيو جميرهم نتناي مسقام حيلي مومنتم بقصالنت امبر بدليت اي حنصون نسخاون كتغبرو زلك امبار ازيو نتي فصم اوانن كونتاتن مصباي ططو كتبللكا بتحج زلك عقم تبقس ولا ون ان ودقكا ان تساخا من قصقاس كتلامدالكا نزي لومي تلماميد كازلخا تماساسال عدت زي كمي غيركا خاتصبرو كمي غيركا كابت زحلم سب نفت السرح سب تغير فلما نزي حق بمقبالي زجمر نزي تردي كام سوسنكاون صباح نغو نحلمخا كتسرحو دليت اكسم معكانيو نمنقسقاس كبيد نغرات كتسرح بحيلن بدليتن تمليخا كابدقاس كتبرابر ايكون كان وامرو بخمزي ايسرحنيو يخون جن ولا كوا دليت انت زي بالكا كتغورو جن قدنا لكا سقم تختوسد علكا ولا كوا اتي ناي زي مسرح دليت غراچو كان تبله بفلاي كوا ابت دليت زي بالكا اوانيخا كتقالسو زلكا مغنياتو كل غزي مس زي بالكا دليت تقاليسكا سقم تختوسد كلخا وامرخا مليسكا بخال مسرح تهانصلخا مالتيو اتي زي مچونت حدغنيا كم زي كونه تمهرولخا تلمامدولخا نتي ناي متغبار چوادا تطنكرون تهانصنا لخا مالتيو
ብንኣሽቱ ነገራት ጀምር ሙሉእ ህይወትካ ብሓደ ለይቲ ክትቅይሮ ከይትፍትን ከምኡ ግበር ምስ ዝብለካ ሕጂ እውን እቲ ፍጹምነትካ እዩ ተመሊሱ ዝዛረብ ዘሎ ሓደ ነገር ምረጽ ሓደ ንእሽቶ ነገር ናብ ሽቶኻ ዘቕርበካ ምናልባት ናይ 15 ደቓይቕ ምስራሕ ክኸውን ይኽእል እዩ ምናልባት ሓሳብ ወይ ድማ ሓደ ፓራግራፍ ጽሕፈት ክኸውን ይኽእል እዩ ምናልባት ሓንቲ ስልኪ ምድዋል ክትከውን ትኽእል እያ ማዕረ ክንደይ ንእሽቶ ምዃኑ ኣየገድስን እዩ እቲ ኣገዳሲ ነገር ክትግበሮ ዝግባእካ ነገር ምትግባር እዩ ጽባሕ ደጊምካ ነዚ ተግባር ቀጽሎ ካልእ መዓልቲ እውን ከምኡ ንስኻ ፍጹም ክትከውን ኣይኮንካን ትፍትን ዘለኻ ቀጻሊ ኮንሲስተንስ ክትከውን ኢኻ ትጽዕር ዘለኻ ምኽንያቱ ቀጻልነት እዩ ልማድ ዝሃንጽ ኣብ መወዳእታ ልማዳት እዮም ህይወት ዝሃንጹ ኣብዚ ዋላ ሓደ ሰብ ቅድሚ ሕጂ ዘይነገረካ ምስጢር ኣሎ በዚ ሓድሽ ኣካይዳ ዲስፕሊን መጀመርታ ብጣዕሚ ሕማቕ ክስማዓካ ኣእምሮኻ እውን ክቃለሰካ እዩ ኣብቲ ናይ ኣእምሮኻ መጽሓፍ ቀዲሙ ዝተሰነደ ኩሉ ዓይነት ምስምስ ከቕርበልካ እዩ ከም ዝደኸምካ ዕረፍቲ ከም ዝግባእካ ጽባሕ ክትጅምር ከም ትኽእል ካብ ዝመጽእ ሶኒ ካብ ዝመጽእ ሶሙን ወዘተ ዝብሉ ምስምስ ክነግረካ እዩ ንስኻ ግን ነዚ ኩሉ ጸማም እዝኒ ኢኻ ክትቦ ዘለካ ክትብገስን ነቲ ስራሕ ክትሰርሖን ኣለካ ዋላካ ኩሉ ክፋላት ኣካላትካ ክሃድም እንተደልየ ነዚ ሒደት ግዜ ምስ ገበርካ ድማ ምስ ደጋገምካዮ እንታይ ከም ዝኸውን ትፈልጥ ነገራት ይቐልል ቀሊል ኣይኮነን ግናኸ ክቐልል እዩ ኣእምሮኻ እቲ ዘይምችውነት ከም ዘይቀትለልካ ክርዳእ ክጅምር እዩ ክላመድ ይጅምር ኣብ መወዳእታ ድማ እቲ ኣብ ኣእምሮኻ ዝመጽእ ዝነበረ ናይ ምቅዋም ድምፂ ክሃዲ እዩ ኣብዚ ክትዝንጉዕ ዘይብልካ ከባቢኻ እውን ክትቅይር ኣለካ ከባቢኻ ካብቲ ትግምቶን ተሓስቦ ንላዕሊ ይቆጻጸረካ ኣሎ እዩ ንኣብነት ስልክኻ ኣብ ጥቓኻ እንተሃልዩ ክትሪኦ ኢኻ ናይ ስራሕ ቦታኻ ዝተበታተነ እንተኾይኑ ናይ ምብታን ምስልጃው ስምዒት ክስምዓካ እዩ ብመሰናኸላት ማለት ናብቲ ዝነበርካዮ ዝመልሱ ነገራት ወይ ሰባት ተኸቢብካ እንተሃልኻ እውን ክትሰናኸል ኢኻ እዚ ናይ ድሌት ዊል ፓወር ጸገም ኣይኮነን ናይ ውዳበ ዲዛይን ጸገም እዩ ሕጂ እውን ከረጋግጸልካ ዕዉታት ሰባት ካባኻ ንላዕሊ ናይ ውሳነ ሓይሊ የብሎምን ንሳቶም ዝሓሸ ስርዓት ዲስፕሊን እዩ ዘለዎም ፈተናታት የወግዱ ንኣእምሮኦም ከተኩር ዝኽእል ቦታን ኩነታትን ይፈጥሩ ህይወቶም ብኸምኡ ስለ ዝሰርዑ ድማ እቲ ቀዳማይ ምርጫኦም ፍርያት ምፍራይ ንሕልምኻ ምስራሕ ይኸውን ምልክታት ኖቲፊኬሽን ኣጥፍእ ስልክኻ ኣብ ካልእ ክፍሊ ኣቕምጦ ጣውላኻ ጽሪ ኩሉ መዓልቲ ንስራሕ ዝኸውን ፍሉይ እዋን መድብ ነቲ እዋን ድማ ከም ቅዱስ ነገር ሓልዎ ሰባት ከይርብሹኻ ንገሮም ዘየድልዩ ናይ ኢንተርነት ገጻት ዕፀው ዘየድሊ ዘበለ ኩሉ ኣወግድ ከተተኩር ዝቐለካ ክትሰናኸል ዘይገብረካ ኩነታት ድማ ፍጠር እቲ ናይ መጻኢ ብኸምዚ ክትሃንጾ መንነትካ ድማ ከመስግነካ እዩ ምኽንያቱ ኩሉ ግዜ መሰናኸል ከተወግድ ከለኻ ሓደ ውሳኔ ትውስን ኣለኻ ኩሉ ዘየድሊ ውሳኔታት ዘይወሰንካ ድማ ሓይልኻ ናብቲ ናይ ሓቀኛ ሽቶታትካ ከተውዕሎ ትገብር ኣለኻ ማለት እዩ ምናልባት ብዛዕባ ሓደ ክትሰምዖ ዘይትደሊ ነገር ክነግረካ ብዙሕ ትሕዝቶታት ኮንተንት ምርኣይ ጠጠው ከተብል ኣለካ ብዛዕባ ዓወት ቪድዮታት ትርኢ ትኸውን ብዛዕባ ውፅእሳውያን ሰባት ጽሑፋት ተንብብ ትኸውን ብዛዕባ ዝተፈላለዩ ዛዕባታት ዘለዎም ፖድካስት ትሰምዕ ትኸውን እዚ ኩሉ ድማ ከም ዕብየት ይስምዓካ ይኸውን ግናኸ ኣይኮነን እዚ ካልእ መልክዕ ናይ ምህዳም ወይ ድማ ኣቮይዳንስ እዩ ኣእምሮኻ ምምሃር ማለት ምስራሕ ምትግባር ማለት ከም ዝኾነ ገይሩ የታለካ ኣሎ ተወሳኺ ሓበሬታ ኣብዚ ሕጂ ሰዓት ኣየድልየካን እዩ እንታይ ክትገብር ከም ዘለካ ድሮ ትፈልጥ ኢኻ ምምሃር ጠጠው ኣቢልካ ናብ ምትግባር ክትኣቱለካ እዚ ቪድዮ ምስ ተወድአ ዕፀዎ እሞ ሓደ ናብ ቅድሚ ዘሰጉመካ ሓንቲ ዘተግባር ኣተግብር ሓንቲ ነገር ጥራይ ካልእ ክትቅበሎ ዘለካ ሓቂ ድማ መጀመርታ ሕማቕ ወይ ድማ ዘይብቑዕ ስራሕ ከተፍሪ ክትቅበሎ ኣለካ ቀዳማይ ፈተናኻ ከም ዝኾነ ነገር ሕማቕ ወይ ድማ ዘይብቑዕ ክኸውን ይኽእል እዩ እዚ ንቡር እዩ እዚ ኣካል እቲ መስርሕ እዩ ኩሉ ክኢላ ሓደ እዋን ጀማሪ ነይሩ ኩሉ ዓቢ ስራሕ ከም ሓደ ተራ ጽሕፈት ሃይሉ እዩ ጀሚሩ ንስኻ ኣብ ቀዳማይ ፈተናኻ ድንቂ ነገር ክትፈጥር ኣይኮንካን እዚ ድማ ጸገም የብሉን ሕጂ ዓቢ ክትከውን ኣይኮንካን ትፍትን ዘለኻ ክትጅምር ኢኻ ትፍትን ዘለኻ ነቲ ናይ ምትግባር ልማድ ክትሃንጾ ኢኻ ትህቅን ዘለኻ ጽሬት ጸኒሑ ዝመጽእ ነገር እዩ ቀጻልነት ግን ቀዳምነት ክመጽእ ዘለዎ እዩ ብድሕሪ እዚ ስጉምቲ ክትወስድ ክትጅምር ከለኻ እንታይ ከም ዝስዕቡን ክነግረካ ተቓውሞ ክስምዓካ እዩ ክትሓድዎ ክደሊ ኢኻ ናብቲ ናይ ቀደም ልማድካ ትምለሰሉ መዓልትታት እውን ክህልወካ እዩ እዚ እውን ጸገም የብሉን ዕብየት ቀጥታዊ መስመር ኣይኮነን ክትጋገ ትኽእል ኢኻ መዓልትታት ከተሕልፍ እውን ትኽእል ኢኻ ክትወድቕ ኢኻ እቶም ዝዕወት ሰባት ግን ሓደ ሕማቕ መዓልቲ ናብ ሕማቕ ሰሙን ሓደ ሕማቕ ሰሙን
ናብ ሕማቕ ኣዋርሕ ክቕየር ኣይፈቕዱን እዮም። ሓደ ጌጋ ንምሕዳግ ወይ ንምቁራጽ ከም ምስምስ ክጥቀሙሉ ኣይፈቕዱን እዮም። ነቲ መሰናኸሊ ይቕበልዎ እሞ መሊሶም ናብቲ ንቡር መስመር ይምለሱ። እቲ ምስጢር እዚ እዩ። ጥራይ ተመለስ። ንገዛእ ርእስኻ ምቋስ እውን ጠጠው ከተብሎ ኣለካ። በደለኛነት ንድሌትካ ኣየላዕሎን እዩ። ንነብስኻ ምቋስ ዝሓሸ ሰብ ኣይገብረካን እዩ። ኩሉ ግዜ ኣብ ዓራትካ በጥ ኢልካ ካልእ መዓልቲ ስለ ዘባኸንካ ንገዛእ ርእስኻ ክትጸላእ ከለኻ ነቲ ጸገም ዝበኣሰ ተጋድዶ ኢኻ ዘለኻ። ኣብ ክንድኡ ንገዛእ ርእስኻ ርህራሄ ሰልፍ ካምፓሽን ግበረላ። ከምቲ ምስ ዓርክኻ ተዘራረቦ ጌርካ ምስ ገዛእ ርእስኻ ተዘራረብ። ሎሚ ተጋጊኤ ሕራይ ጽባሕ ሓዳሽ መዓልቲ እያ። ነቲ ዝመደብኮ ኩሉ ኣይገበርክዎን ጸገም የብሉን። ሕጂ ሓደ ነገር ክገብር እየ ኢልካ የቕሬታ ምባል ንገዛእ ርእስኻ ካብ ታሕታታይነት ምልቓቕ ኣይኮነን። የቕሬታ ምባል ንገዛእ ርእስኻ ናይ ዝሓለፉ ውድቀታት ከየሰከምካ መሊስካ ክትፍትን ፍቓድ መሃብ ማለት እዩ። ኣብዚ ክትዝክሮ ዝግባእካ ነገር ኣሎ። ንስኻ ሰነፍ ኣይኮንካን። ስንፍና ንስኻ መን ምዃንካ ይገልጽን እዩ። ስንፍና እቲ ክትገብሮ ዝጸናሕኻ ነገር እዩ። እመንጎኦም ድማ ዓብ ፍልልይ ኣሎ። ንስኻ መን ምዃንካ ሕልምታት ዘለዎ ዓቕሚ ዘለዎ ክቕየር ዝኽእል ሰብ ኢኻ። እቲ ክትግብሮ ዝጸናሕኻ ግን ካብ ዘይምችውነት ፈተና ሃለኽለኽ ምህዳም እዩ። ምኽንያቱ ኣእምሮኻ እቲ ዘይምችውነት ናብ ዕብየት ከም ዘመርሕ ገና ስለ ዘይተማህረ እዩ። ሕጂ ነቲ ኣብ ድሕሪ ልማዳትካ ዘሎ ስነ ኣእምሮ ተረዲእኻ ኣለኻ። ምርዳእ ድማ ቀዳማይ ስጉምቲ ናይ ለውጢ እዩ። ሃረርታ ኣምቢሽን ብዘይ ስጉምቲ ሕልሚ ጥራይ እዩ። ድሌት ጥራይ ድማ ነቲ ትደልዮ ህይወት ኣይሃንጾን እዩ። ስጉምቲ ብዘይ ርህራሄ ግን ክቕጽል ኣይክእልን እዩ። ስጉምቲ ክትወስድ ስነ ስርዓት ወይ ዲስፕሊን የድልየካ። ዋላ እኳ ድሌት እንተዘይብልካ እውን ክትወድቕ ከለኻ ድማ ንርእስኻ ክትምሕር ርህራሄ የድልየካ። እዚ ሚዛን እዚ እምበኣር ነባሪ ለውጢ ዝፈጥር። ካብዚ ተበጊስካ ስለዚ ክትግብሮ ዘድልየካ ነገር ብዛዕባ ለውጢ ቪድዮታት ምርኣይ ጠጠው ኣቢሎ እሞ ንስኻ ባዕልኻ እቲ ለውጢ ኹን። ህይወትካ ምምዳብ ጠጠው ኣቢል እሞ ክትነብር ጀምር። ድሌት ክህልወካ ምጽባይ ጠጠው ኣቢል እሞ ስነ ስርዓት ኣካይዳ ክትሃንጽ ጀምር። ሎሚ ሓደ ንእሽቶ ስጉምቲ ውሰድ። ምኽንያቱ እቲ ሓደ ንእሽቶ ስጉምቲ ንኣእምሮኻ ሎሚ ሓቀኛ ምዃንካ ከምሁሮ እዩ። ጽባሕ ድማ ካልእ ንእሽቶ ስጉምቲ እንተወሲድካ እቲ ናይ ምስጓም ሓይሊ ከዓቢ እዩ። ቀስ ብቐስ ነቲ ሓድሽ መንነት ክትፈልጦ ከለኻ ድማ ነቲ ናይ ቀደም መንነት ዘይትፈልጦ ክትከውን ኢኻ። ነቲ ትደልዮ ህይወት ክትስእሎ ብዙሕ እዋን ሕሊፍካ ኢኻ። ሕጂ ድማ ክትሃንጾ እቲ እዋን ሕጂ እዩ። እዚ ማለት ሓደ መዓልቲ ይኮነን። ድሉው ክትከውን ከለኻ ማለት ኣይኮነን። ሕጂ ጥራይ እዩ። ጥራይ ክትጅምር እዩ ዘለካ። ድሕሪ ድማ ክትቅጽል ኣለካ። ሓደ መዓልቲ ብሓደ መዓልቲ፣ ሓደ ውሳነ ብሓደ ውሳነ፣ ሓደ ንእሽቶ ስጉምቲ ብሓደ ንእሽቶ ስጉምቲ ህይወት ከምኡ እያ ትቕየር። ሕልምታት ከምኡ እዮም ክውን ዝኾኑ ብናኣሹ ቀጸልቲ ምርጫታት እዮም ምስ ግዜ እናበረኹ ናብ ናይ ዓወት ደረጃ ዝበጽሑ። ብርግጽ ካብቲ ንርእስኻ ትግምቶን ላዕሊ ብዙሕ ዓቕሚ ኣለካ። ግናኸ ወላ ሓደ ሰብ ነዚ ንዓኻ ክገብረልካ ኣይኮነን። ወላ ሓደ ሰብ ካብዚ ምስ ኣእምሮኻ ዘሎ ኣደንዛዝ መስርሕ ዘድሕነካ የለን። ንስኻን ጥራይኻ ነዚ ዑደት እዚ ከም ዘይነበረ ክትሰብሮ ትኽእል። ንስኻ ዝተሰበርካ ኣይኮንካን። ተስፋ ዘይብልካ ኣይኮንካን። ንስኻ ጥራይ ኣብዚ ሕጂ ሰዓት ብመጻወድያ ልማድ ተዓጊትካ ኢኻ ዘለኻ። ልማዳት ድማ ክቕየሩ ዝኽእሉ ነገራት እዮም። ቀሊል ኣይክኸውን እዩ። ምችው ኣይክኸውን እዩ። ብኣንጻሩ ዋጋ ዘለዎ ክኸውን እዩ። ምኽንያቱ ኣብቲ ካልእ ወገን ናይ ዘቓልሲ እቲ ኩሉ ግዜ ክትኮነ ትደልዮ ዝነበርካ መንነትካ ይጽበየካ ኣሎ። እቲ ዝሓልም ጥራይ ዘይኮነ እቲ ዝትግብር መንነትካ እሞ ካብ ሕጂ ጀሚርካ እቲ ሰብ ንሱ ኹን። ካብዚ ቪድዮ እዚ ንዓኹም ዝተሰማዕኩም ሓሳብ እንታይ እዩ? ወይ ካብ ሎሚ ጀሚሩ ዝወሰንኩሞ ንእሽቶ ዝኾነ ስራሕ እንታይ ነይሩ? ኣብ ታሕቲ ኣብ ኮሜንት ሴክሽን ኣካፈሉና። እዚ ቻነል እዚ ብሓባር ክንዓብን ክንቅየርን ዝተዳለወ እዩ። ስለዚ ሓቢርና ክንቀጽል ሳብስክራይብ ክትገብሩ ድማ ንላቦ። ኣብ ዝቕጽል ቪድዮ ኣብ ዓወት ክሳብ ንራኸብ ሰላም።